ምዕራፍ 11 ሙሴ በኹር ግብፃውያን ከም ዝሞቱ ተዛረበ። እግዚአብሔር ድማ ንሙሴ ናብ ልዕሊ ንጉስን ናብ ልዕሊ ግብፅን ገና ሓደ መዓት ከምጽእ እየ። ብድሕሪኡ ካብዚ ክትወፁ ከይሓድገኩም እዩ። ከይሓድገኩም ጥራይ ዘይኮነ ውፅለይ ኢሉ ኪሰጎኩም እዩ። ሕጂ ኸዓ ነቶም ህዝቢ ነፍሲ ወከፍ ሰብኣይ ካብ ጎረቤቱ ነፍሲ ወከፍ ሰበይቲ ድማ ካብ ጎረቤታ ብብሩርን ብወርቅን ዝተሰርሐ ኣቕሓ ክሊሙኑ ተዛረቦም በሎ። እግዚአብሔር ድማ ነቲ ህዝቢ ኣብ ቅድሚ ግብፃውያን ሞጎስ ሃቦ። ሙሴ ንገዛእ ርእሱ ኣብ ሃገር ግብፂ ኣብ ቅድሚ መኳንንቲ ንጉስን ኣብ ቅድሚ ህዝብን ኣዝዩ ዓብይ ነበረ። ሙሴ ድማ እግዚአብሔር ከምዚ ይብል ኣሎ፣ ፍርቂ ለይቲ ኣቢለ ብግብፂ ክሓልፍ እየ። ኣብ ሃገር ግብፂ ዘሎ በኹሪ ኩሉ ካብ በኹሪ እቲ ኣብ ዙፋን ዝቕመጥ ንጉስ ክሳብ በኹሪ እታ እትጥሕን ዘላ ግዝእቲ ኪሞቱ እዮም። በኹሪ እንስሳ ዘበለ እውን ኪመውት እዩ። ኣብ ኩላ ሃገር ግብፂ ኸዓ ቅድሚኡ ኮነ ድሕሪኡ ተራእዩ ዘይፈልጥ ብርቱዕ ዋይዋይታ ክኸውን እዩ። ኣብ ኩሎም ደቂ እስራኤል ግና ሰብ ኮነ እንስሳ ክነክስ ኢሉ ዝነብሕ ከልቢ እኳ ኣይኪስማዕን እዩ። ኣነ እግዚአብሔር ኣብ መንጎ ግብፃውያንን ኣብ መንጎ እስራኤላውያንን ትልይ ከም ዝገበርኩ ከዓ በዚ ክትፈልጡ ኢኹም በለ። ሙሴ ኸዓ ስዒቡ እዞም መኳንንትኻ ኩሎም ናባይ ኪመፁ እዮም። ኣብ ቅድመይ ሰጊዶም ድማ ንስኻን እቲ ዝስዕበካ ኩሉ ህዝብን ውፃእ ኢሎም ኪልሙንኒ እዮም። ሽዑ ኸዓ ክንወፅእ ኢና በለ። ብድሕሪኡ ሙሴ ብቁጣዓ ነዲዱ ካብ ንጉስ ወፀ። እግዚአብሔር ድማ ንሙሴ ኣነ ተኣምራተይ ኣብ ምድሪ ግብፂ ምእንቲ ከብዝሕ ንጉስ ኣይክሰምዓኩምን እዩ በሎ። ሙሴን ኣሮንን ከዓ ነዚ ኩሉ ተኣምራት እዚ ኣብ ቅድሚ ንጉስ ገበርዎ። እግዚአብሔር ድማ ንልቢ ንጉስ ኣትረሮ። ንሱ ከዓ ደቂ እስራኤል ካብ ሃገሩ ከይከዱ ከልከሎም። ምዕራፍ 12 እግዚአብሔር ድማ ንሙሴን ንኣሮንን ኣብ ምድሪ ግብፂ ከምዚ ኢሉ ተዛረቦም፣ እዛ ወርሒ እዚኣ ንዓኻትኩም መጀመርታ ማለት መጀመርታ ወርሒ ናይ ዓመት ትኹንኩም። ንኹሉ ህዝቢ እስራኤል ከዓ ከምዚ ኢልኩም ተዛረብዎ። ብ10 መዓልቲ ናይዛ ወርሒ እዚኣ ነፍሲ ወከፍ ኣቦ ስድራ ሓደ ገንሸል ይውሰድ። እቶም ስድራ ሓደ ገንሸል በሊዖም ኪውድኡ ዘይክእሉ ውሑዳት እንተኾኑ ምስቲ ዝቐርብ ጎረቤቶም ኮይኖም ሓደ ገንሸል ይውሰዱ። እቶም ሰባት ይቆፀሩ። ነፍሲ ወከፍ ዝበልዖ መጠን ተመቂሉ ከዓ ነቲ ገንሸል ብሕብረት ይብልዕዎ። እቲ እትመርፅዎ እንስሳ ዓመት ዝገበረ ጎዶሎ ኣካል ዘይኮነ ተባዕታይ ጤል ወይ በጊዕ ይኹን። እሳዕ መበል 14 መዓልቲ ናይዛ ወርሒ እዚኣ ኸዓ ሓልውዎ። ሽዑ ህዝቢ እስራኤል ኩሉ ፀሓይ ክትዓርብ ከላ ነናቶም ይሕረዱ። ንኽልቲኡ ቀዋሚ ልዳትን ናይ ላዕሊ ልዳትን ናይታ ዝበልዑላ ቤት ካብቲ ደም ወሲዶም ይልከይዎ። ነቲ ስግኡ ድማ ብሓዊ ጠቢሶም ብቕጫን መሪር ሓምልን ገይሮም በታ ለይቲ እቲኣ ይብልዕዎ። ርእሱን ኣእጋሩን ናውቲ ከብዱን ብሓዊ ጠቢስኩም ብልዕዎ እምበር ካብቲ ዝሕላ ኾነ ካብቲ ብማይ ዝበሰለ ኣይትብልዑ። ካብኡ ድማ ክሳብ ንግሆ ገለ እኳ ኣይተትርፉ። ካብኡ ክሳብ ንግሆ ገለ እንተተረፈ ግና ብሓዊ አንድድዎ። ክትበልዕዎ ከለኹም ከዓ ሓቃቑኹም ተዓጢቕኩም ኣስኣንኩም ኣብ እጋርኩም ኣእቲኹም ኣብታርኩም ኣብ እዳውኩም ሒዝኩም ቅልጥፍ ቅልጥፍ ኢልኩም ብልዕዎ። እዚ ንዓይኒ እግዚአብሔር በዓል ፋሲካ እዩ። በዛ ለይቲ እዚኣ ብምድሪ ግብፂ ክሓልፍ እየ። ንኹሉ በኹሪ ሃገር ግብፂ ካብ ሰብ ክሳብ እንስሳ ክቐትል እየ። ንኹሎም ኣማልኽቲ ግብፂ ከዓ ክቐፅዖም እየ። ኣነ እግዚአብሔር እየ። እቲ ደም ኣበየኖት ኣባይቲ ከም ዘለኹም ምልክት ክኾነኩም እዩ። ኣነ ከዓ ነቲ ደም ምስ ረኣኹ ክሓልፈኩም እየ። ንምድሪ ግብፂ ክወቕዓ ከለኹ ድማ እቲ ዝቐትል መዓት ኣይክትንክፈኩምን እዩ። ነዛ መዓልቲ እዚኣ ዘክርዋ፣ ንኽብረይ ንኽብሪ እግዚአብሔር ኣብዕልዋ፣ ንዘለዓለምን ንውሉድ ወለዶን ኣኽብርዋ። በዓል ቅጫ ቁፅሪ 15 ንሸውዓተ መዓልቲ ቅጫ ብልዑ። በታ ቀዳመይቲ መዓልቲ ነቲ ማይ ብሖቕ ካብ ኣባይትኹም ኣውፅዎ። ካብታ ቀዳመይቲ መዓልቲ ክሳብ እታ 7ይቲ መዓልቲ ብፉዕ ዝበልዐ ዘበለ ሰብካ ካብ ህዝቢ እስራኤል ይፈለ። ብቀዳመይቲ መዓልትን 7ይቲ መዓልትን ቅዱስ ኣኺባ ግበሩ። በዘን መዓልታት እዚኣተን እቲ ንነፍሲ ወከፍ ዝኣክል ምግቢ ዕለት ምብራቕ እንተዘይኮይኑ
ኣይትስርሑ ንዓሌትኩም ካብ ምድሪ ግብፂ በዛ መዓልቲ እዚኣየ ዘውፃእኩም እሞ ንበዓል ቅጫ ኣብዕልዋ ንውሉድ ወለዶ ንዘለዓለም ኣኽብርዋ በታ ቀዳመይቲ ወርሒ ካብ መበል 14 መዓልቲ ምሸት ክሳብ መበል 21 መዓልቲ ምሸት ቅጫ ኣብልዑ ወሰንተኛ ኮነ ወዲ ዓዲ ብኹዕ ዝበልዕ ዘበለ ካብ ህዝቢ እስራኤል ይፈለ በተን 7 መዓልቲ ኣብ ኣባይትኹም ብሑቕ ኣይረኸብ ብኹዕ ዘበለ ነገር ኣይትብልዑ ኣብ እትነብርዎ ኩሉ ቅጫ ኣብልዑ ቀዳመይቲ ፋሲካ ቁፅሪ 21 ሙሴ ድማ ንኹሎም ዓበይቲ እስራኤል ፀዊዑ ንስድራኹም ዝኸውን እንስሳ ሓሪድኩም ውሰዱ እሞ ገንሸል ፋሲካ ሕረዱ እተቲ ስምዕዛ ውሰዱ ኣብቲ ኣብ ጨሓሎ ዘሎ ደም ከዓ ጥምዕዎ ነቲ ላዕላይ ልዳትን ንኽልቲኡ ቀዋሚ ልዳትን በቲ ኣብ ጨሓሎ ዘሎ ደም ለኸይዎ ክሳብ ብጊሓቲ ድማ ካባኻትኩም ሓደ ሰብ እኳ ካብ ኣፍ ቤቱ ኣይውፃእ እግዚአብሔር ንግብፃውያን ክቐትል ኪሓልፍ እዩ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቀዋሚ ልዳትን ምስ ረኣየ ከዓ ነታ ደገ ክሓልፋ እዩ መልኣከ ሞት ናብ ቤትኩም ኣትዩ ኪቐትለኩም እውን ኣይኪሓድጎን እዩ ነዚ ስርዓት እዚ ንስኻትኩምን ደቅኹምን ንዘለዓለም ሓልዎ ናብታ እግዚአብሔር ክህበኩም እየ ኢሉ ዘተስፈኩ ምድሪ ምስ ኣተኹም ነዚ ስርዓት እዚ ከምቲ ዝኣዘዘኩም ጌርኩም ሓልውዎ ደቅኹም እዚ ስርዓት እዚ እንታይ እዩ ኢሎም እንተሓተትኹም እግዚአብሔር ንግብፃውያን ኪቐትል ከሎ ንኣባይቲ ደቂ እስራኤል ስለ ዝሓለፈ ንኽብሪ እግዚአብሔር ዝውፈ መስዋእቲ ፋሲካ እዩ ንግብፃውያን ቀተሎም ንሓና ግና ንሓፈና በልዎም እቶም ህዝቢ ድማ ንእግዚአብሔር ፍግም ኢሎም ሰገድሉ ደቂ እስራኤል ከዓ ልክዕ ከምቲ እግዚአብሔር ንሙሴን ንኣሮንን ዝኣዘዞም ገበሩ በኽሪ ግብፃውያን ከም ዝሞቱ ቁፅሪ 29 ፍርቂ ለይቲ ምስ ኮነ እግዚአብሔር ንኹሉ በኽሪ ሃገር ግብፂ ካብቲ ኣብ ዙፋን ዝቕመጥ በኽሪ ንጉስ ክሳብ በኽሪ እቲ ኣብ ቤት ማእሰርቲ ዘሎ እሱር ቀተለ ንኹሉ በኽሪ እንስሳ ድማ ቀተለ ሽዑ ንጉስን ኩሎም መኳንንቱም ኩሎም ግብፃውያንን ብለይቲ ተንስኡ ምውት ዘይብላ ቤት ኣይነበረትን እሞ ኣብ ግብፂ ብርቱዕ ዋይዋይታ ኾነ ንጉስ ድማ ንሙሴን ንኣሮንን ብለይቲ ይፀውዑ ንስኻትኩምን ደቂ እስራኤልን ተንስኡ እሞ ካብ ማእከል ህዝበይ ውፁ ከምቲ ዝበልኩምዎ ኺዱ ንእግዚአብሔር ስገዱ ከምቲ ዝበልክምዎ ድማ ኣባጊዕኩምን ኣሓኹምን ወሲድኩም ኪዱ ንዓይ ከዓ መርቑኒ በሎም እቶም ግብፃውያን ድማ ኩልና ክንመውት ኢና ኢሎም ስለ ዝፈርሑ ነቶም እስራኤላውያን ካብዛ ሃገር ቀልጢፍኩም ውፁ ኢሎም ሃወኽዎም ንሳቶም ድማ ነቲ ገና ዘይበኽዖ ብሒቕ ኣብቲ መልወሲኦም መሊሶም ብክዳኖም ጠቕሊሎም ኣብ መንኩቦም ተሰከምዎ ደቂ እስራኤል ከዓ ከምቲ ሙሴ ዝበሎም ካብ ግብፃውያን ብብሩርን ብወርቅን ዝተሰርሐ ኣቑሑትን ክዳውንትን ሃቡና በልዎም እግዚአብሔር ድማ ንህዝቢ እስራኤል ዝደለይዎ ኩሉ ክሂብዎም ኣብ ቅድሚ ሰብ ግብፂ ሞገስ ሃቦም ንሰብ ግብፂ ከዓ ገፈፍዎም እስራኤላውያን ካብ ግብፂ ከም ዝወፁ ቁፅሪ 37 ደቂ እስራኤል ድማ ካብ ራምሴ ናብ ስኮት ተጓዕዙ ኩሎም ብዘይ ኣንስትን ቆልዑን 600,000 ዝኣክል ኣጋር ነበሩ ምስኦም ድማ ካልእ ዝዓሌቱ ብዙሕ ሕውስዋስ ህዝቢ ከደ ከምኡውን ኣባጊዕን ኣሓን ኣዝየን ብዙሓት እማልን ምስኦም ነበራ እቲ ካብ ግብፂ ዘውፅእዎ ብሒቕ ኣይበኹዐን ነበረ እሞ ካብኡ ቅጫታት ሰንከቱ ከመይ ካብ ግብፂ ብታህዋኽ ስለ ዝተበገሱ ስንቆም ኬዳሉ ግዜ ኣይነበሮምን ደቂ እስራኤል ኣብ ግብፂ ተቐሚጦምዎ ዝነበሩ 430 ዓመት እዩ በታ እተን 430 ዓመት ዝተወዳእላ መዓልቲ ኩሎም ሰራዊት እግዚአብሔር ካብ ምድሪ ግብፂ ወፁ እግዚአብሔር በዛ ለይቲ እዚኣ ሓልዩ ካብ ግብፂ ስለ ዘውፅኦም እዛ ለይቲ እዚኣ እስራኤላውያን ነቂሖም ብጸሎት ዝሓድሩላ ንውሉድ ወለዶ ንእግዚአብሔር ዝተቐደሰት ለይቲ እያ ስርዓት ኣከባብራ በዓል ፋሲካ ቁፅሪ 43 እግዚአብሔር ድማ ንሙሴን ንኣሮንን ሕጊ ፋሲካ ከምዚ ዝስዕብ እዩ ጓና ዘበለ ካብኡ ኣይብላዕ
ብገንዘብ ዝተዓደገ ባርያ ግና ምስ ገዘርካዮ ካብኡ ይብላዕ፣ ስደተኛን በዓል ዓስብን ካብኡ ኣይብልዑ። ኣብ ሓንቲ ቤት ይበላዕ፣ ካብቲ ስጋ ገለ እኳ ካብ ቤት ንገዳም ኣይተውፅኡ፣ ዓጽሚ ድማ ኣይትስበሩ። ነዚ በዓል እዚ ህዝቢ እስራኤል ብምልኡ የኽብሮ። ጓና ምሳኻ እንተተቐመጠ እሞ ንእግዚአብሔር በዓል ፋሲካ ክገብር እንተደለየ ምስኡ ዘሎ ተባዕታይ ኩሉ ይገዘር። ሽዑ ከም ወዲ ዓዲ ተቖፂሩ በዓል ፋሲካ ይግበር። ዘይግዙር ዘበለ ግና ካብኡ ኣይብላዕ። ንወዲ ዓድን ኣብ መንጎኹም ንዝነብር ጓናን ሓደ ሕጊ ይሃልኹም በሎም። ኩሎም ደቂ እስራኤል ድማ ከምቲ እግዚአብሔር ንሙሴን ንኣሮንን ዝኣዘዞም ገበሩ። እግዚአብሔር ድማ በታ መዓልቲ እቲኣ ንደቂ እስራኤል በብሰራዊቶም ካብ ምድሪ ግብፂ ኣውፅኦም። ምዕራፍ 13 በኹሪ ዘበለ ንእግዚአብሔር ይኹም። እግዚአብሔር ድማ ንሙሴ ኣብ ደቂ እስራኤል ማህፀን ኣድዩ ዝኸፍት ኩሉ ሰብ ኮነ እንስሳ ናተይ እዩ እሞ ኩሉ በኽሪ ንዓይ ይኹን ኢሉ ተዛረበ። በዓል ቅጫ ቁፅሪ 3 ሙሴ ድማ ነቶም ህዝቢ እግዚአብሔር ብሓያል ኢድ ካብ ግብፂ ኣውፂኡኩም እዩ እሞ ነዛ ካብ ምድሪ ባርነት ዘውፅኣኩም መዓልቲ ዘክርዋ። ብኽዕ ኮቶ ኣይትብልዑ። ሎሚ ብወርሒ ኣቢብ ትወፅኡ ኣለኹም። እግዚአብሔር ናብ ምድሪ ከነዓናውያንን፣ ሄታውያንን፣ አሞራውያንን፣ ሃዋውያንን፣ ይቡሳውያንን ናብታ ሃብታምን ፍርያምን ዝኾነት ንዓኹም ክህበኩም እየ ኢሉ ነቦታትኩም ዝመሓለሎም ምድሪ ምስ ኣእተወኩም ሽዑ ነዚ በዓል እዚ ኣብዛ ወርሒ እዚኣ ኣኽብርዎ ኢኹም። 7 መዓልቲ ቅጫ ብልዑ። በታ 7ይቲ መዓልቲ ድማ በዓል እግዚአብሔር ይኹን። በተን 7 መዓልቲ ቅጫ ብልዑ። ኣባኻትኩም ብኹዕ ኣይርአ፣ ኣብ ኩሉ ደዋትኩም እውን ማይ ብሕቕ ኣይርአ። በታ መዓልቲ እቲኣ ንደቅኹም ከምዚ ኢልኩም ንገርዎም፣ እዚ ስለ እቲ እግዚአብሔር ካብ ግብፂ ክንወፅእ ከሎና ዝገበረልና ኢልና ኢና ንገብሮ ዘሎና። እግዚአብሔር ብሓያል ኢድ ካብ ግብፂ ኣውፂእና እዩ እሞ ሕጊ እግዚአብሔር ምእንቲ ኣብ ከናፍርኩም ክኸውን ኣብ ኢድኩም ንምልክት ኣብ መንጎ ኣዒንትኹም ድማ መዘከሪ እሰርዎ። ነዚ ሕጊ እዚ በቲ ምድብ ግዚኡ ዓመት ንዓመት ሓልውዎ። በኹር ወዲ ቁፅሪ 11 እግዚአብሔር ድማ ናብታ ንዓኻትኩምን ነቦታትኩምን ክሂበኩም ዝመሓለልኩም ምድሪ ከናናውያን ምስ ኣተወኩምን ምስ ሃበኩምን ማህፀን ኣድዩ ዝኸፈተ ኩሉ ንእግዚአብሔር ክኸውን ፍለይዎ። ካብ ዘለኩም ማል መጀመርታ ዝተወልደ ኩሉ ተባዕታይ ንእግዚአብሔር ይኹን። ኩሉ በኽሪ ኣድጊ ድማ ብበጊዕ ተበጀውዎ። እንተዘይተበጀኸምዎ ከዓ ክሳዱ ስበርዎ። ካብ ደቅኹም ድማ በኽሪ ንዘበለ ኩሉ ሰብ ተበጀውዎ። ብዳሕራይ ግዜ ደቅኹም እዚ እንታይ እዩ ኢሎም እንተሓተትኹም እግዚአብሔር ካብ ግብፂ ካብ ምድሪ ባርነት ብሓያል ቅልጽም ኣውፃአና፣ ንጉስ ክንከይድ ከይሓድገና ልቡ ምሳትረረ እግዚአብሔር ኣብ ሃገር ግብፂ ንኹሉ በኽሪ ካብ በኽሪ ሰብ ክሳብ በኽሪ እንስሳ ቀተለ። ስለዚ ማህፀን ዝኸፈተ ኩሉ ተባዕታይ ንእግዚአብሔር ንስውኦ። ካብ ደቅና ድማ በኽርን ዝኾነ ኩሉ ንብጀዎ ትብልዎም። እግዚአብሔር ካብ ግብፂ ብሓያል ቅልጽም ኣውፂእና እዩ እሞ እዚ ድማ ኣብ ኢድኩም ከም መፈለጥታ ኣብ መንጎ ዓይንትኹም ከዓ ከም ክታብ እሰርዎ በሎም። ብዓንዲ ደመናን ብዓንዲ ሓውን ከም ዝመርሖም። ቁፅሪ 17 ንጉስ ግብፂ ነቶም ህዝቢ ክኸዱ ምስ ሓደጎም ድማ ኣምላኽ ነቶም ህዝቢ ውግእ ምስ ረኣዩ ተጣዒሶም ናብ ግብፂ ከይመለሱ ኢሉ ቀረባ እኳ እንተነበረት በታ መንገዲ ምድሪ ፍልስጥኤማውያን ኣይመርሖምን። ኣምላኽ ግና ነቶም ህዝቢ ብመንገዲ ምድረ በዳ ኣቢሉ ንባሕሪ ኤርትራ ኣዞሮም። ደቂ እስራኤል ድማ ካብ ምድሪ ግብፂ ንምውፃእ ተሰሊፎም ወፁ። ዮሴፍ ንደቂ እስራኤል ኣምላኽ ብርግጽ ክበጽሓኩም እዩ፣ ሽዑ ንዕጽምተይ ካብዚ ምሳኻትኩም ውሰድዎ ኢሉ ኣሚሕልዎም ነበረ እሞ ሙሴ
ነስከሬን ዮሴፍ ምስኡ ወሰዶ። ደቂ እስራኤል ካብ ስኮት ተበጊሶም ኣብ ኤታም ኣብ ወሰን ምድረ በዳ ሰፈሩ። ለይትን መዓልትን ምእንቲ ክጓዓዙ እግዚአብሔር ብመዓልቲ መገዲ ክመርሖም ብዓንዲ ደመና ብለይቲ ኸዓ ከይብረሃሎም ብዓንዲ ሓዊ ቀቅድሚኦም ይኸይድ ነበረ። ብመዓልቲ ዓንዲ ደመና ብለይቲ ኸዓ ዓንዲ ሓዊ ካብ ቅድሚ እቶም ህዝቢ ከቶ ኣይተፈልየን። ምዕራፍ 14 ባሕሪ ኤርትራ ከም ዝተሳገሩ። እግዚአብሔር ድማ ንሙሴ ንደቂ እስራኤል ተመሊሶም ኣብ መንጽር ጲሓሒሮት ኣብ መንጎ ሚግዶልን ባሕርን ክሰፍሩ ንገሮም። ኣብ መንጽር በዓል ጸፎን ኣብ ጥቓ ባሕሪ ስፈሩ። ንጉስ ድማ ደቂ እስራኤል ምድረ በዳ ውሒጥዎም ቀባሕባሕ ይብሉ ኣለዉ ኢሉ ክሓስብ እዩ። ኣነ ድማ ንልቢ ንጉስ ከትርዖ እየ። ንሱ ኸዓ ደድሕሪኹም ስዒቡ ከይሳግበኩም እዩ። ሽዑ ኣነ ንንጉስን ንኹሉ ሰራዊቱን ብምስዓር ክኸብር እየ። ግብፃውያን ድማ ኣነ እግዚአብሔር ከም ዝኾንኩ ክፈልጡ እዮም ኢሉ ተዛረቦም። ደቂ እስራኤል ከዓ ከምኡ ገበሩ። ደቂ እስራኤል ከም ዝሃደሙ ድማ ንጉስ ግብፂ ነገርዎ። ንጉስን መኳንንቱን ከዓ ብዛዕቦም ሓሳቦም ለወጡ። እንታይ ኢና ዝገበርና? ደቂ እስራኤል ከይግዝኡናስ ስለምንታይ ክኸዱ ሓደግናዮም ድማ በሉ። ስለዚ ከዓ እቲ ንጉስ ሰረገሉ ኣዳለወ፣ ሰራዊቱ እውን ኣዕጠቐ። ኣብ ኩለን ሰረገላታት ግብፂ ኣብተን 600 ሕሩያት ሰረገላታት እውን ከይተረፈ ሓያላት ተዋጋእቲ ሒዙ ተበገሰ። እግዚአብሔር ንልቢ ንጉስ ግብፂ ኣትረሮ። ንሱ ኸዓ ደድሕሪ እቶም ብሓይሊ እግዚአብሔር ዝወፁ ዝነበሩ ደቂ እስራኤል ገስገሰ። ግብፃውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ኩሎም ሰራዊቱን ደድሕሪኦም ገስጊሶም ደቂ እስራኤል ኣብ ጥቓ ባሕሪ ኣብ ጲሓሒሮት ኣብ መንጽር በዓል ጸፎን ሰፊሮም ከለዉ ኣርከብዎም። ንጉስ ምስ ቀረበ ደቂ እስራኤል ግብፃውያን ደድሕሪኦም ከም ዝገስገሱ ረኣዩ። ኣዝዮም ድማ ፈርሑ። ናብ እግዚአብሔርካ ተማህለሉ። ንሙሴ ድማ ናብዚ ምድረ በዳ ክንመውት ዘውፃእካናስ ኣብ ግብፂ ዶ መቓብር ኣይነበረን እዩ? ካብ ግብፂ ኣውፂኢካ እንታይ ከም ዝገበርካና ረአ። እቲ ኣብ ግብፂ ከሎና ዝበልናካኸ እዚ ነገር እዚ ዶ ኣይኮነን? ኣብ ምድረ በዳ ካብ እንመውት ንግብፃውያን ከነገልግል ይሕሸና፣ ንግብፃውያን ንገዛእዮም ሕደገና ዶ ኣይበልናካን በልዎ። ሽዑ ሙሴ ነቶም ህዝቢ ኣይትፍርሑ ጽንዑ፣ ነቲ እግዚአብሔር ሎሚ ዝገብረልኩም ምድሓን ረአዩ። እዞም ሎሚ እትርእይዎም ግብፃውያን ደጊም ንዘላለም ኣይክትርእይዎምን ኢኹም። እግዚአብሔር ክዋጋኣልኩም እዩ እሞ ህድኡ በሎም። እግዚአብሔር ድማ ንሙሴ ስለምንታይ ናባይ እትመለል ደቂ እስራኤል ክጓዓዙ ንገሮም። ንስኻ ድማ በትርኻ ብኢድካ ኣልዒልካ ናብ ልዕሊ ባሕሪ ዘርጋሕያ እሞ ምቐሎ። ደቂ እስራኤል ድማ ብማእከል ባሕሪ ብንቁፅ ይሕለፉ። ኣነ ድማ እንሆ ልቢ ግብፃውያን ከትርር እየ፣ ንሳቶም ከዓ ደድሕሪኹም ክስዕቡ እዮም። ኣነ ኸዓ ንጉስን ንኹሎም ሰራዊቱን ንሰረገላታቱን ንፈረሰኛታቱን ብምስዓር ክኸብር እየ። ንንጉስን ንሰረገላታቱን ንፈረሰኛታቱን ስዒረ ምስ ከበርኩ ድማ ግብፃውያን ኣነ እግዚአብሔር ከም ዝኾንኩ ክፈልጡ እዮም በሎም። እቲ ብቕድሚ ደቂ እስራኤል ዝኸይድ ዝነበረ መልኣኽ ኣምላኽ ድማ ተመሊሱ ብድሕሪኦም ኮነ። እቲ ዓንዲ ደመና ኸዓ ካብ ቅድሚኦም ተላዒሉ ብድሕሪኦም ኮነ። ናብ መንጎ ግብፃውያንን ደቂ እስራኤላውያንን እውን ኣተወ። በታ ለይቲ እቲኣ ኸዓ ንግብፃውያን ደመናን ጸልማትን ኮነ፣ ደቂ እስራኤል ድማ ብርሃን ኮነ። ስለዚ ለይቲ ብምልታ እቲ ሓደ ናብቲ ሓደ ኣይቀረበን። ሙሴ ድማ ኢሉ ኣብ ልዕሊ ባሕሪ ዘርግሐ። እግዚአብሔር ከዓ ነታ ባሕሪ ለይቲ ብምልታ ብብርቱዕ ንፋስ ምብራቕ ንድሕሪት ከም ዝምለስ ገበሮ። ንቑፅ ምድሪ ከዓ ኾነ። እቲ ማያት ከዓ ኣብ ክልተ ተመቕለ። ደቂ እስራኤል ድማ በቲ ንቑፅ ብማእከል ባሕሪ ሓለፉ። እቲ ማይ ከዓ ብየማነ ጸጋም ከም መንደቕ ደው በለ። ግብፃውያን ድማ ማለት ኩሎም ኣፍራስ ንጉስን ሰረገላታቱን ፈረሰኛታቱን ደድሕሪኦም ገስጊሶም ብማእከል ባሕሪ ሰዓብዎም። ኣጋ ጽባሕ ምስ ኮነ ድማ እግዚአብሔር ካብቲ ዓንዲ ሓውን ዓንዲ ደመናን ናብ ሰራዊት ግብፃውያን ጠመተ፣ ንሰራዊት ግብፃውያን እውን ኣሸበሮም።
መንኮራኹር ሰረገላታቶም ኣምለቐ ምጓዓዝጋ ጸገሞም ግብፃውያን ድማ እግዚአብሔር ኣብ ክንዲ ደቂ እስራኤል ኮይኑ ይዋጋኣና ኣሎ እሞ ካብኦም ንህደም በሉ እግዚአብሔር ድማ ንሙሴ እቲ ማያት ናብ ልዕሊ ግብፃውያን ናብ ልዕሊ ሰረገላታቶምን ፈረሰኛታቶምን ምእንቲ ክምለስ ኢድካ ኣብ ልዕሊ ባሕሪ ዘርግሕ በሎ ሙሴ ኸ ኢዱ ኣብ ልዕሊ ባሕሪ ዘርግሐ ነቲ ባሕሪ ድማ ኣጋፅ ጽባሕ ምስ ኮነ ናብ ሰፈር ቀደሙ ተመልሰ ግብፃውያን ከዓ ካብኡ ኪሃድሙ ፈተኑ እግዚአብሔር ድማ ንግብፃውያን ናብቲ ማእከል ባሕሪ ደርበዮም እቲ ማይ ናብ ሰፈሩ ተመልሰ ነቶም ደድሕሪ ደቂ እስራኤል ናብ ባሕሪ ዝሰዓቡ ንሰረገላታትን ንፈረሰኛታትን ንኹሉ ሰራዊት ንጉስን ድማ ደፈኖም ካብኣቶም ሓደ እኳ ኣይተረፈን ደቂ እስራኤል ግና ብማእከል ባሕሪ ብንቑፅ ምድሪ ሓለፉ እቲ ማያት ከዓ ብየማነ ጸጋም ከም መንደቕ ኮነሎም በታ መዓልቲ እቲኣ እግዚአብሔር ደቂ እስራኤል ካብ ኢድ ግብፃውያን ኣድሓኖም ደቂ እስራኤል ድማ ሬሳታት ግብፃውያን ኣብ ገምገም ባሕሪ ረኣዩ ደቂ እስራኤል ነቲ እግዚአብሔር ኣብ ልዕሊ ግብፃውያን ዝገበሮ ዓብዪ ሓይሊ ምስ ረኣዩ ንእግዚአብሔር ፈርሕዎ ብእግዚአብሔርን ብባርዩ ሙሴን ድማ ኣመኑ ምዕራፍ 15 መዝሙር ሙሴ ሽዑ ሙሴን ደቂ እስራኤልን ንእግዚአብሔር እዚ ዝስዕብ መዝሙር ዘመርሉ እግዚአብሔር ኣዝዩ ልዑል ስለ ዝኾነ ክዝምረሉ እየ ንፈረስን ፈረሰኛታትን ናብ ባሕሪ ደርብዮም እግዚአብሔር ሓያል እዩ ኣነ ኸ ክዝምረሉ እየ ንሱ ምድሓነ ይኮነ ንሱ ኣምላኸይ ስለ ዝኾነ ከኽብሮ እየ ኣምላኽ ኣቦይ እዩ እሞ ልዕል ከብሎ እየ እግዚአብሔር ተዋጋኢ እዩ ስሙ ኸ እግዚአብሔር እዩ ንሰረገላታት ንጉስን ሰራዊቱን ናብ ባሕሪ ደርብዮም እቶም ሕሩያት ሓላቓታቱ ኣብ ባሕሪ ኤርትራ ጠሓሉ ዓሚቕ ባሕሪ ከደኖም ከም እምኒ ናብ ውሽጢ ጠሓሉ ጐይታይ የማነይትኻ ብሓይላ ከበረት ጐይታይ የማነይትኻ ንጸላይ ቀጥቀጠቶ ንዚቃወሙኻ ብዕቤት ግርማኻ ገልበጥካዮም ቁጣዓኻ ፈኖኻ ከም ሓሰር በልዖም ብትንፋስካ ማያት ተኾመረ ብማዕበል ዚናወፅ ማይ ከዓ ከም መንደቕ ደው በለ ማይ ማዓምቕ ድማ ኣብ ማእከል ባሕሪ ረገ እቲ ጸላይ ገስኪሰ ከርክቦም ምርኮ ክመቅል ብሃብቶም ክጸግብ እየ ሰይፈይ መሊሐ ክውድዎም እየ እናበለ ተመክሐ ውፍ በልካ ባሕሪ ድማ ኣጐልበቦም ከም ዓረር ኣብ ብርቱዕ ማያት ጠሓሉ ኦ እግዚአብሔር ኣብ መንጎ ኣማልኽቲ ከማኻ ዝበለ መን ኣሎ ብቕድስና ከማኻ ዝኸበረ ብግርማ ከማኻ ዝተፈርሐ ገባር ተኣምራት መን ኣሎ የማኒት ኢድካ ዘርጋሕካ ምድሪ ወሓጠቶም ነቶም ዝተበጀኻዮም ህዝቢ ብዘይጠልም ፍቕርኻ መራሕካዮም ብሓይልኻ ናብ ቅዱስ ማህደርካ ኣብጽሕካዮም ህዝብታት ሰሚዖም ተንበድበዱ ንህዝቢ ፍልስጤም ጭንቀት ሓዞም መኳንንቲ ኤዶም ተሸበሩ ንመራሕቲ ሞዓብ ራዕዲ ሓዞም ህዝቢ ከነዓን ኩሎም መኸኹ ኦ እግዚአብሔር ህዝብኻ ክሳብ ዘይሓልፍ እቲ ዝተበጀኻዮ ህዝቢ ክሳብ ዝሓልፍ ስምባደን ፍርሓትን ወደቖም ብሓይሊ ቕልጽምካ ከም እምኒ ትንበሉ ኦ እግዚአብሔር ናብቲ ማሕደርካ ክኸውን ዘዳለኻዮ ቦታ ጐይታይ ናብቲ ኣእዳውካ ዘዳለዎ መቕደስ ኣብቲ ርስትኻ ዝኾነ እምባ ኣቲኻ ክትተኽሎም ኢኻ እግዚአብሔር ንዘለዓለም ዓለም ንጉስ እዩ ማርያም ዝዘመረቶ መዝሙር ቁጽሪ 19 ኣፍራስ ፈርዖን ምስ ሰረገላታቱን ፈረሰኛቱን ናብ ባሕሪ ኣተዉ እግዚአብሔር ድማ ነቲ ማያት ባሕሪ ናብ ልዕሊዮም መለሶ ደቂ እስራኤል ግና ብማእከል ባሕሪ ብንቑፅ ሓለፉ ነቢይት ማርያም ሓብቲ ኣሮን ከበሮ ሒዛ ተለዓለት ኩለን ኣንስቲ ድማ ከበሮ ሒዘን ብሳዕስዒት ደድሕሪያ ወፃ ማርያም ከዓ ከምዚ ዝስዕብ እናበለት ዘመረትሎም እግዚአብሔር ኣዝዩ ልዑል እዩ እሞ ዘምርሉ ንፈረስን ፈረሰኛን ናብ ባሕሪ ይደርበዮም መሪር ማይ ቁጽሪ 22 ሙሴ ድማ ንእስራኤል ካብ ባሕሪ ኤርትራ መሪሑ ኣውጾም ሹር ናብ እተባህለ ምድረ በዳ ኸ ኣተዉ ማይ ከይረኸቡ ድማ 3 መዓልቲ ብምድረ በዳ ተጓዕዙ ማራ ናብ እተባህለ ቦታ በጽሑ
ማይ ማራ መሪር ስለዝነበረ ኸዓ ክሰትይዎ ኣይከኣሉን። በዚ ምኽንያት እዚ ድማ ማራ ተባህለ። እቶም ህዝቢ ኸዓ ንሙሴ እንታይ ክንሰቲ ኢና ኢሎም ኣጉረምረምሉ። ሙሴ ናብ እግዚኣብሔር ተማህለለ። እግዚኣብሔር ሓንቲ ዕንጨይቲ ኣርኣዮ፣ ንሱ ድማ ናብቲ ማይ ደርበያ። እቲ ማይ ከዓ ጣዕመ። ኣብኡ እግዚኣብሔር ሕግን ስርዓትን ገብረሎም። ኣብኡ ከዓ ፈተኖም። ኣስዒቡ ድማ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕካ፣ እቲ ኣብ ቅድሚኡ ቁኑዕ ዝኾነኻ እንተገበርካ፣ ንትእዛዛቱ እውን ጽንዕ እንተበልካ፣ ኩሉ ሕግታቱ ድማ እንተሓሉኻ፣ ነቲ ናብ ግብፃውያን ዝሰደድክዎ ሕማም ኣይክሰደልካን እየ። ከመይ ኣነ እቲ ዘሕውየካ እግዚኣብሔር እየ በሎም። ኤሊም ናብ ዝበሃል ቦታ በጽሑ። ኣብኣ 12 ዓይኒ ማይን 70 ኦም ተምርን ነበራ። ኣብኣ ኸዓ ኣብ ጥቓ ማይ ሰፈሩ። ምዕራፍ 16 መናን ብርኒጎን ከም ዝወረደሎም። ኩሎም ህዝቢ እስራኤል ካብ ኤሊም ተበጊሶም ኣብ መንጎ ኤሊምን ሲናን ናብ ዘሎ ሲን ዝበሃል ምድረ በዳ በጽሑ። እዚ ከዓ ካብ ሃገር ግብፂ ምስ ወፁ ኣብ ካልይቲ ወርሒ ኣብ መበል 15 መዓልቲ ነበረ። ኩሎም ህዝቢ እስራኤል ድማ ኣብቲ ምድረ በዳ ንሙሴን ንኣሮንን ኣጉረምረምሎም። ኣስዒቦም ከዓ እቲ ኣብ ጥቓ ስጋ ዝመስል ቁራዕ ኮፍ ኢልና ክንበልዕ ዝደለናዮ እንጌራ በሊዕና ከዓ ክንጸግብ ኮለና ብኢድ እግዚኣብሔር ኣብ ግብፂ እንተንመውት መሓሸና። ንስኻትኩም ግና ነዚ ኩሉ ህዝቢ ብጥሜት ክትቀትሉና ናብዚ በረኻ እዚ ኣውፃእኩምና በልዎም። ሽዑ እግዚኣብሔር ሙሴ እንሆ ኣነ ካብ ሰማይ እንጌራ ከዝንበልኩም እየ። እቶም ህዝቢ ብትእዛዘይ ዝኸዱ እንተኾኑ እንተዘይኮኑ ምእንቲ ክፍትኖምሲ እናወፁ ንመዓልቲ ዝኣክል ይኣክቡ። እቲ ብሳብዐይቲ መዓልቲ ዝእክብዎ ድማ ካዕበት እቲ ሓንቲ መዓልቲ ዝእክብዎ ይኹን በለ። ሙሴን ኣሮንን ድማ ንኹሎም ደቂ እስራኤል እግዚኣብሔር ካብ ምድሪ ግብፂ ከም ዘውፃእኩም ሎሚ ምሸት ክትፈልጡ ኢኹም። እቲ ኣብ ልዕሊኡ ዘጉረምጉረምኩሞ እግዚኣብሔር ሰሚዕዎ እዩ እሞ ጽባሕ ብጊሓት ክብሩ ክትርእዩ ኢኹም። ከመይ ንዓና እተጉረምረሙልናስ ንሕና እንታይ ኢና በልዎም። ሙሴ ድማ እግዚኣብሔር እቲ ኣብ ልዕሊኡ ዘጉረምረምኩሞ ሰሚዕ እዩ እሞ ብምሸት ስጋ ክትበልዑ ብጊሓት ከዓ እንጌራ ክትጸግቡ ምስ ሃበኩም ንሱ ምዃኑ ክትፈልጡ ኢኹም። እቲ ኣብ ልዕሌና ዘጉረምረምኩምዎ ንእግዚኣብሔር ይኹም ዘጉረምረምኩም እምበር ንዓና ኣይኮነን፣ ንሕና ደኣ እንታወት ኮይንና በልዎም። ሙሴ ድማ ንኣሮን ንኹሉ ህዝቢ እስራኤል ምጉምራምኩም ሰሚዕ እዩ እሞ ኣብ ቅድሚ እግዚኣብሔር ቅረቡ በሎም በሎ። ኣሮን ከዓ ንብዘሎ ህዝቢ እስራኤል ምስ ተዛረበ ንሳቶም ናብ ምድረ በዳ ገጾም ጠመቱ። እንሆ ድማ ክብሪ እግዚኣብሔር ኣብ ደመና ተረኣየ። እግዚኣብሔር ድማ ንሙሴ ምጉምራም ደቂ እስራኤል ሰሚዐ እየ። ምሸት ስጋ ክትበልዑ ኢኹም፣ ብጊሓት ከዓ እንጌራ ክትጸግቡ ኢኹም። ሽዑ ኣነ እግዚኣብሔር ኣምላኽኩም ምዃነይ ክትፈልጡ ኢኹም ኢልካ ተዛረቦም በለ። ንምሸቱ ብርኒጎታት መጺአን ነቲ ሰፈር ከደንኦ። ብጊሓት ድማ ኣብ ዙርያ እቲ ሰፈር ዛዕዛዓ ወዲቑ ነበረ። እቲ ዛዕዛዓ ምስ ዘፈፈ ኸዓ ከማሳሒታ ዝምድቃቑ ደቂቕን ከቢብን ዝኾነ ነገር ኣብቲ ምድረ በዳ ኣብ ምድሪ ነበረ። ደቂ እስራኤል ድማ እዚ ምስ ረኣዩ እንታይ ምዃኑ ስለ ዘይፈለጡ እዚ እንታይ እዩ ኢሎም ንሓድሕዶም ተሓታተቱ። ሙሴ ኸዓ እዚ እግዚኣብሔር ክትበልዕዎ ዝሃበኩም እንጌራ እዩ፣ እቲ እግዚኣብሔር ዝኣዘዞ ነገር ድማ እዚ ዝስዕብ እዩ፣ ነፍሲ ወከፍ ዝኣኽሎ ይኣክብ፣ ነቶም ኣብ ድንኳን ምስኡ ዘለዉ ይፍቀዶም፣ ንነፍሲ ወከፍ ድማ ሓደ ምሰ ይውሰደሎም በሎም። ደቂ እስራኤል ድማ ከምኡ ገበሩ። ገሊኦም ብዙሕ ገሊኦም ከዓ ሒደት ኣከቡ። ብምሰ ሰፈርዎ። ነፍሲ ወከፍ እቲ ዝኣኽሎ ደኣ ኣከበ እምበር እቲ ብዙሕ ዝኣከበ ኣይትረፈ፣ እቲ ሒደት ዝኣከበ ኸዓ ኣይጐደለ። ሙሴ ድማ ሓደ እኳ ኻቡ ንጽባሕ ኢሉ ገለ ኣየትርፍ በሎም። ንሙሴ ስለ ዘይሰምዖ ግና ገለ ሰባት ካብኡ ንጽባሕ ኪኾኖም ኣትረፉ። ንሱ ኸዓ
ሓስኸን በድበደን ነፍሲ ወከፍ ንግሆ ካብኡ ዝኣኽሎ ይእክብ ነበረ። ፀሓይ ምስ ሞቐት ግና እቲ ዝተረፈ ይመክኽ ነበረ። በታ 7ይቲ መዓልቲ ካብቲ እንጌራ ካዕበት ማለት 2 ምሰ ንሓደ ሰብ ኣከቡ። ኩሎም መራሕቲ ደቂ እስራኤል ድማ መጺኦም ንሙሴ ነገርዎ። ንሱ ኸዓ እቲ እግዚኣብሔር ዝኣዘዞ እዚ እዩ፣ ጽባሕ መዓልቲ ዕረፍቲ ንእግዚኣብሔር ዝተቐደሰት ሰንበት እያ። እትስክትዎ ሰንክቱ፣ እተፍልሕዎ እውን ኣፍልሑ። እቲ ዝተረፈ ኩሉ ንጽባሕ ክኾነልኩም ኣንብርዎ በሎም። ከምቲ ሙሴ ዝኣዘዞም ከዓ ንጽባሒቱ ክኾኖም ኣሕደርዎ። ከይበድበደን ከይሓስኸን ድማ ኣሕደረ። ሙሴ ኸዓ ሎሚ ናይ እግዚኣብሔር ሰንበት እያ እሞ ነቲ ዝሕደርክምዎ ሎሚ ብልዕዎ። ከመይ ሎሚ ኣብ መሮር ዝብላዕ ኣይትረኽቡን ኢኹም። 6 መዓልቲ ኣክቡ። እታ 7ይቲ መዓልቲ ግና ሰንበት ስለ ዝኾነት በታ መዓልቲ እትያ ኣይርከብን እዩ በሎም። ካብቶም ህዝቢ ገሊኣቶም በታ 7ይቲ መዓልቲ ክእክቡ ወፁ፣ እንተኾነ ዝብላዕ ኣይረኸቡን። እግዚአብሔር ድማ ንሙሴ ክሳብ መዓስ ኢኹም ትእዛዛተይን ሕጋጋተይን ምሕላው እተኣብዩ? ረኣዩ ኣነ ሰንበት ሂበኩም ኣለኹ። ስለዚ ኸኣየ በታ 6ይቲ መዓልቲ ን2 መዓልቲ ዝኸውን እንጌራ ዝህበኩም ዘለኹ። በታ 7ይቲ መዓልቲ ነፍሲ ወከፍ ኣብ ዘዘለዎ ይቀመጥ፣ ሓደ እኳ ካብ ስፍሩ ኣይውፃእ በሎ። እቲ ህዝቢ ኸዓ በታ 7ይቲ መዓልቲ ኣዕረፈ። ህዝቢ እስራኤል ድማ ነቲ እንጌራ መና ኢሎም ሰመይዎ። ፍረ ጻቕዳ ዝመስል ጻዕዳ ነበረ፣ ከምቲ መዓር ዘለዎ ሕምባሻ ዝጥዕም ድማ ነበረ። ሙሴ ድማ እግዚአብሔር እቲ ካብ ግብፂ ከውፃእኩም ከለኹ ኣብ ምድረ በዳ ዝመገብኩኹም እንጌራ ምእንቲ ክርእዩስ ካብቲ መና ሓደ ምሰ መሊእኩም ንውሉድ ወለዶኹም ኣቆርዎ ኢሉ ኣዘዘ በሎም። ሙሴ ድማ ንኣሮን ኣቕሓ ኣምፂእካ ሓደ ምሰ መና ውሰድ፣ ንውሉድ ወለዶ ክእቆርካ ኣብ ቅድሚ እግዚአብሔር ኣንብሮ በሎ። ኣሮን ከዓ ከምቲ እግዚአብሔር ንሙሴ ዝኣዘዞ እቲ መና ክእቆር ኣብ ቅድሚ እቲ ምስክር ኣንበሮ። ደቂ እስራኤል ናብቲ ሰብ ዝቕመጡ ዓዲ ክሳብ ዚኣቱ ን40 ዓመት መና በልዑ። ናብ ሃገር ከነዓናውያን ክሳብ ዝበጽሑ መና በልዑ። ምሰ 10 ኣፍ ናይ ኤፋ እዩ። ምዕራፍ 17 ብተኣምራት ካብ ከውሒ ዝፈልፈለ ማይ። ህዝቢ እስራኤል ብምልኦም ካብ ምድረ በዳ ሲን ተበጊሶም ከምቲ እግዚአብሔር ዝኣዘዞም ካብ ሰፈር ናብ ሰፈር ተጓዓዙ። ኣብ ረፊዲም ድማ ሰፈሩ። ዝሰትይዎ ማይ ግና ኣይነበሮምን። እቶም ህዝቢ ድማ እንሰትዮ ማይ ሃበና ኢሎም ምስ ሙሴ ተቋይቑ። ሙሴ ኸዓ ስለምንታይ ምሳይ ትቋይቑ? ስለምንታይ ከ ንእግዚአብሔር ትፍትንዎ በሎም። እቶም ህዝቢ ድማ ኣብኡ ማይ ጸሚዮም ስለምንታይ ኢኻ ንሕናን ደቅናን ማልናን ብጽምኢ ክንመውት ካብ ግብፂ ዘውፃእካና ኢሎም ንሙሴ ኣግረምሮምሉ። ሙሴ ድማ ነዞም ህዝቢ እዚኦም እንታይ ክገብሮም እየ? ብዳርባ እምኒ ኪቐትሉኒ ቁርብ ተሪፍዎም ኣሎ ኢሉ ናብ እግዚአብሔር ኣወየ። እግዚአብሔር ድማ ንሙሴ ገለ ካብቶም ዓበይቲ እስራኤል ወሲድካ ካብቶም ህዝቢ ንቕሚት ኣቢልካ ሕለፍ በሎ። እታ ንፈለግ ኒል ዝወቓዕካላ በትርኻ ተማሊእካ ድማ ኺድ። እንሆ ኣነ ኣብኡ ኣብ ቅድሜኻ ኣብ ልዕሊ ከውሒ ኮሬብ ደው ክብል እየ። ነቲ ከውሒ ከዓ ክትወቕዖ ኢኻ፣ ነቶም ህዝቢ ዘስቲ ማይ ድማ ካብኡ ክወፅእ እዩ በሎ። ሙሴ ድማ ኣብ ቅድሚ እቶም ዓበይቲ እስራኤል ከምኡ ገበረ። ደቂ እስራኤል ንሙሴ ስለ ዝተቋይቑዎን እግዚአብሔር ምሳና ኣሎ ዶ የለን ኢሎም ንእግዚአብሔር ስለ ዝፈተንዎን እታ ቦታ ማሳን መሪባን ኢሉ ሰመያ። ምስ ኣማሌቃውያን ከም ዝተዋግኡ ቁፅሪ 8። ሽዑ ኣማሌቃውያን ናብ ረፊዲም መጺኦም ምስ እስራኤላውያን ውግእ ገጠሙ። ሙሴ ድማ ንኢያሱ ሰባት ሕረየልና እሞ ወፂእካ ምስ ኣማሌቃውያን ተዋጋእ፣ ኣነ ጽባሕ በትሪ ኣምላኽ ኣብ ኢደ ሒዘ ኣብ ርእሲ እቲ እምባ ደው ክብል እየ በሎ። ኢያሱ ኸ ከምቲ ሙሴ ዝበሎ ገበረ።
ምስ ኣማሌቃውያን ከዓ ተዋግአ። ሙሴን ኣሮንን ሆርን ድማ ናብ ርእሲ እቲ እምባ ደየቡ። ሙሴ ኢዱ ከልዕል ከሎ እስራኤላውያን ይስዕሩ ነበሩ። ሙሴ ኢዱ ከይወርድ ከሎ ድማ ኣማሌቃውያን ይስዕሩ ነበሩ። ሙሴ ኣእዳዉ ስለ ዝረብረባ እምኒ ወሲዶም ኣብ ትሕቲኡ አንበሩ። ሙሴ እውን ኣብ ልዕሊኡ ተቐመጠ። ኣሮንን ሆርን ከዓ ሓደ በዚ ሓደ ከዓ በቲ ኮይኖም ንኣእዳው ሙሴ ይድግፉ ነበሩ። ኣእዳው ድማ ፀሓይ ክሳብ እትዓርብ ጸንዓ። ኢያሱ ድማ ንኣማሌቃውያን ብስሕለት ሰይፊ ሰዓሮም። እግዚአብሔር ድማ ንሙሴ ንዝኽሪ ኣማሌቃውያን ካብ ትሕቲ ሰማይ ፈጺመ ክድምስሶም እዮ እሞ ምእንቲ ክዝከር ኣብ መጽሓፍ ጸሓፎ ንኢያሱ እውን ንገሮ ብሎ። ሙሴ ከዓ መሰዊኢ ሰርሐ። እግዚአብሔር ሰንደቕ ዕላማ እዩ ኢሉ ድማ ሰመዮ። ኢዱ ናብ ዝፋን እግዚአብሔር ተላዒላ እያ እሞ እግዚአብሔር ንኣማሌቃውያን ንውልድ ወለዶ ኪወግኦም እዩ ድማ በለ። ምዕራፍ 18 ዮቶር ንሙሴ ከም ዝበጽሖ። ዮቶር ካህን ምድያም ሓሙ ሙሴ ኣምላኽ ንሙሴን ንህዝቡ እስራኤልን ዝገበሮ ኩሉን ካብ ግብፂ ከም ዘውፅኦምን ሰምዐ። ሽዑ ንፂጶራ ሰበይቲ ሙሴ ቅድም ሙሴ ናብ ኣቦኣ ዮቶር ወሲድዋ ነበረ። ምስ ክልቲኦም ደቃ ሒዙሉ መጸ። ሙሴ ኣነ ኣብ ምድሪ ጓና ስደተኛ እየ ኢሉ ነቲ ሓደ ወዱ ጌርሾም ዝብል ስም ኣውፃኣሉ። ኣምላኽ ኣቦይ ረዳኣኒ ካብ ሰይፊ ንጉስ ግብፂ ኣድሓነኒ ኢሉኻ ነቲ ካልኣይ ኣልዓዛር ኣውፃኣሉ። ዮቶር ሓሞ ሙሴ ድማ ምስ ደቂ ሙሴን ሰበይቱን ናብ ሙሴ ናብቲ ሙሴ ሰፊርዎ ዝነበረ ምድረ በዳ ኣብ ጥቓ እምባ ኣምላኽ መጸ። ንሙሴ ድማ ኣነ ዮቶር ሓሙኻ ንሰበይትኻ ምስ ክልቲኦም ደቃ ሒዘ ናባኻ እመጽእ ኣለኹ ኢሉ ለኣኸሉ። ሙሴኻ ንሓሙኡ ክቕበል ወፀ፣ ሰገደሉ፣ ሰዓሞ። ደሓን ምህላዎም ንሓድሕዶም ምስ ተሓታተቱ ድማ ናብ ድንኳን ኣተዉ። ሙሴ ድማ ነቲ እግዚአብሔር ንእስራኤል ከድሕን ኢሉ ንንጉስን ንግብፃውያንን ዝገበሮ ኩሉን እቲ ኣብ መንገዲ ዝረኸቦም ኩሉ መከራን እግዚአብሔር ከዓ ከመይ ገይሩ ከም ዘድሓኖምን ንሓሙኡ ነገሮ። ዮቶር ድማ በቲ እግዚአብሔር ንእስራኤል ካብ ኢድ ግብፃውያን ከድሕን ኢሉ ዝገበሮ ኩሉ ጽቡቕ ነገር ሰሚዑ ተሓጐሰ። ዮቶር ድማ እቲ ካብ ኢድ ግብፃውያን ካብ ኢድ ንጉስን ዘድሓነኩም እግዚአብሔር ይመስገን፣ እቲ ንህዝቡ ካብ ኢድ ግብፃውያን ዘድሓነ እግዚአብሔር ይመስገን፣ ነቲ ዝገበረኹም ግፍዒ ኣብ ልዕሊኦም መሊሱሎም እዩ እሞ እግዚአብሔር ካብ ኩሎም ኣማልኽቲ ከም ዝዓቢ ሕጂ ፈለጥኩ በለ። ዮቶር ሓሞ ሙሴ ድማ ዝሓርር መስዋዕትን መስዋዕቲ ሕሩድን ንኣምላኽ ኣቕረበሉ። ኣሮንን ኩሎም ዓበይቲ እስራኤልን ከዓ ምስ ሓሞ ሙሴ ኮይኖም እንጌራ ክበልዑ ኣብ ቅድሚ ኣምላኽ መጹ። ደያኑ ከም ዝተሸሙ ቁጽሪ 13 ንጽባሒቱ ሙሴ ነቲ ህዝቢ ክፈርድ ተቐመጠ። እቲ ህዝቢ ድማ ካብ ብጊሓት ክሳብ ምሸት ንሙሴ ከቢብዎ ደው ኢሉ ወዓለ። ሓሙኻ እቲ ሙሴ ኣብ ህዝቢ ዝገብሮ ኩሉ ምስ ረኣየ እዚ ኣብዚ ህዝቢ እትገብሮ ዘለኻ ነገር እንታይ እዩ? ስለምንታይ ከኢኻ ኩሉ ህዝቢ ካብ ብጊሓት ክሳብ ምሸት ከቢቡካ ደው ኢሉ ከሎ ንስኻ በይንኻ ክትፈርድ ኮፍ እትብል በሎ። ሙሴ ድማ ንሓሙኡ እቲ ህዝቢ ፍቓድ ኣምላኽ ከይሓትት ናባይ ስለ ዝመጽእ እዩ። ክልተ ሰብ ነገር ናባይ ይመጹ፣ ኣነ እፈርዶም፣ ናይ ኣምላኽ ስርዓትን ሕግን ድማ እነግሮም ኢሉ መለሰሉ። ዮቶር ድማ ንሙሴ እዚ ንስኻ እትገብሮ ዘለኻ ነገር ጽቡቕ ኣይኮነን፣ ንስኻን እዚ ምሳኻ ዘሎ ህዝብን ክትደኽሙ ኢኹም። እዚ ነገር እዚ ንዓኻ ኣዝዩ ከቢድ እዩ እሞ በይንኻ ክትገብሮ ኣይትኽእልን ኢኻ። ሕጂኻ እግዚአብሔር ምሳኻ ይኹን፣ ክመኽረካ ቃለይ ይስማዕ። ንስኻ ኣብ ቅድሚ ኣምላኽ ምስለነ ህዝቢ ይኹን፣ ነቲ ነገሮም ድማ ንስኻ ናብ ኣምላኽ ኣብፅሓሎ። ስርዓትን ሕጋጋትን መሃሮም፣ ከመይ ኢሎም ከም ዝነብሩን እንታይ ኪገብሩ ከም ዝግብኦምን ከዓ ንገሮም። ካብኡ ኩሉ ህዝቢ ንእግዚአብሔር ዝፈርሑ እሙናት
ረብሓ ዓመፅ ዝጸሉ ክኢላታት ዘረባ ሕረ ንሳቶም ከ ሓላኡ 1,000 ሓላኡ 100 ሓላኡ 50 ሓላኡ 10 ጌርካ ኣብ ልዕልዮም ሽሞም ወርትግ ድማ ንህዝቢ ይፍረዱ ዓብይ ነገር ዝኾነ ኩሉ ናባኻ የምጽዎ ንእሽቶ ነገር ዘበለ ግና ባዕሎቶም ይፍረድዎ ነቲ ጾር እንተ ኣጻወሩኻ ንዓኻ ይፈኽሰካ እዚ ነገር እዚ እንተገበርካ እዚ ድማ ፍቓድ ኣምላኽ እንተኾነ ኣይክደክምን ኢኻ ኩሉ እዚ ህዝቢ ድማ ተሓጒሱ ናብ ገዙ ክምለስ እዩ በሎ ሙሴ ድማ ቃል ዮቶር ሰሚዑ ዝበሎ ኩሉ ገበረ ካብ ኩሉ እስራኤል ክኢላታት ዘረባ ሕሪዩ ኣብ ልዕሊ ህዝቡ ሓላኡ ክኾኑ ሓላኡ 1,000 ሓላኡ 100 ሓላኡ 50 ሓላኡ 10 ገበሮም ንሳቶም ድማ ንህዝቢ ኩሉ ግዜ ይፈርድዎም ነበሩ ብርቱዕ ነገር ዝኾነኻ ናብ ሙሴ የምጽእዎ ነበሩ ኩሉ ንእሽቶ ነገር ግና ንሳቶም ይፈርድዎ ነበሩ ሙሴ ድማ ንሓሙኡ ኣፋንዎ ዮቶርካ ናብ ሃገሩ ተመልሰ ምዕራፍ 19 እስራኤላውያን ኣብ እምባ ሲና ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሰይቲ ወርሒ በታ መጀመርታ መዓልቲ ኣብ ምድረ በዳ ሲና በጽሑ ካብ ረፊዲም ተበጊሶም ናብ ምድረ በዳ ሲና በጽሑ ኣብቲ ምድረ በዳ ድማ ሰፈሩ እስራኤል ከ ኣብኡ ኣብ መንጽርቲ እምባ ሰፈሩ ሙሴ ድማ ምስ ኣምላኽ ኪራኸብ ናብቲ እምባ ደየበ እግዚአብሔር ከ ካብቲ እምባ ጸዊዑ ቤት ያዕቆብ ንዝኾኑ ህዝቢ እስራኤል ከምዚ በሎ እቲ ኣብ ግብፃውያን ዝገበርክዎን ከም በኽናፍ ንስሪ ጸይረ ናባይ ከም ዘምጻእክኹምን ባዕልኻትኩም ርኢኹምዎ ኣለኹም ሕጂ ድማ ንቓለይ ኣጸቢኩም እንተ ተኣዘዝኩም ኪዳነይ እውን እንተ ሓለኹም ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም ኩላ ምድሪ እኳ ናተይ እንተኾነት ንስኻትኩም ግና መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም እቲ ንደቂ እስራኤል እትዛረቦም ነገር እዚ እዩ በሎ ሙሴ ድማ ተመሊሱ ንዓበይቲ ህዝቢ ጸውዖም እቲ እግዚአብሔር ዝኣዘዞ ኩሉ ቃላት ነገሮም ኩሎም ህዝቢ ከ ብሓደ ኮይኖም እግዚአብሔር ዝበሎ ኩሉ ንገብር ኢሎም መለስሉ ሙሴ ድማ ንቓል እቲ ህዝቢ ናብ እግዚአብሔር ኣጽሖ እግዚአብሔር ከ ንሙሴ እቶም ህዝቢ ክዛረበካ ከለኹ ምእንቲ ክሰምዑ ንሓዋሩ ድማ ምእንቲ ከኣምኑኻስ እንሆ ኣነ ብጸሊም ደመና ናባኻ ክመጽእ እየ በሎ ሙሴ ኸ ዘረባእቶም ህዝቢ ንእግዚአብሔር ነገሮ እግዚአብሔር ድማ ንሙሴ ናብቶም ህዝቢ ኪድ ሎምን ጽባሕን ቀድሶም ክዳውንቶም ከ ይሕጸቡ በታ ሳልሰይቲ መዓልቲ ኣብ ቅድሚ ኩሉ ህዝቢ ናብ እምባ ሲና ክወርድ እየ እሞ ነታ ሳልሰይቲ መዓልቲ ይዳለዉ ነቶም ህዝቢ ድማ ብዙርያ እቲ እምባ ዶብ ግበረሎም ናብቲ እምባ ከይድይቡ ወይ ነቲ እግሪ እምባ ከይትትንክዩ ተጠንቀቑ ድማ በሎም ነቲ እምባ ዝተንከዮ ዘበለ ብርግጽ ኪመውት እዩ ብዳርባ እምኒ ሓደው ብመንትግ ይቀተል ገለ እኳ ብኢድ ኣይትተንክዮ እንስሳ ይኹን ወይ ሰብ ብህይወት ኣይምበር መለኸት ኣንዊሑ ምስ ተነፍሐ ጥራይ ናብቲ እምባ ይደይቡ በሎ ሙሴ ድማ ካብቲ እምባ ናይቲ ህዝቢ ወረደ ነቲ ህዝቢ ከ ቀድሶ ንሳቶም እውን ክዳውንቶም ሓጸቡ ነቶም ህዝቢ ድማ ነታ ሳልሰይቲ መዓልቲ ተዳለዉ ናብ ሰበይቲ ኸ ኣይትቕረቡ በሎም በታ ሳልሰይቲ መዓልቲ ክወግሕ ከሎ ኸ ነጐድጓድ በርቅን ከቢድ ደመናን ኣብ ልዕሊ እቲ እምባ ኾነ ኣዝዩ ብርቱዕ ደሃይ መለኸት እውን ተሰምዐ እቲ ኣብ ሰፈር ዝነበረ ኩሉ ህዝቢ ድማ ተንበድበደ ሙሴ ኸ ነቲ ህዝቢ ምስ ኣምላኽ ኪራኸብ ካብ ሰፈር መሪሑ ኣውፅኦ እቶም ህዝቢ ድማ ኣብ እግሪ እቲ እምባ ደው በሉ እግዚአብሔር ብሓዊ ናብኡ ስለ ዝወረደ ኩሉ እምባ ደብረ ሲና ይተክኽ ነበረ ትኪ ኸ ከም ትኪ እቶን ካብኡ ዓረገ ኩሉ እቲ እምባ ኣዝዩ አንቀጥቀጠ እቲ ደሃይ መለኸት ከ ኣዝዩ እናበርትዐ ኸደ ሙሴ ተዛረበ እግዚአብሔር ድማ ብነጎዳ መለሰሉ እግዚአብሔር ከ ናብ ልዕሊ እምባ ሲና ናብ ርእሲ እቲ እምባ ወረደ ሙሴ ድማ ናብ ርእሲ እቲ እምባ ጸውዖ
ሙሴኻ ናብቲ እምባ ደየበ። እግዚአብሔር ድማ ንሙሴ ውረድ እሞ እቶም ህዝቢ ንዓይ ንእግዚአብሔር ክርእዩ ኪብሉ ከይቀርቡ ብዙሓትካ ከይጠፍኡስ ኣጠንቅቆም። እቶም ናባይ ናብ እግዚአብሔር ዝቐርቡ ካህናት ድማ ኣነ እግዚአብሔር ከየጥፎም ገዛ ርእሶም ይቐድሱ በሎ። ሙሴኻ ንእግዚአብሔር ንስኻ ናብ ዙርያ እቲ እምባ ዶብ ግበር፣ ንዓይ ንእግዚአብሔር ዝተቐደሰ እምባ ይኹን ኢልካ ስለ ዘጠንቀቕካና እቶም ህዝቢ ናብ እምባ ሲና ኪድይቡ ኣይክእሉን እዮም በሎ። እግዚአብሔር ከዓ ኪድ ውረድ እሞ ንኣሮን ምሳኻ ሒዝካዮ ደይብ። እቶም ካህናትን ህዝብን ግና ምእንቲ ከየጥፎም ናባይ ናብ እግዚአብሔር ክድይቡ ኢሎም ኣይተሓሱ ከልክሎም በሎ። ሙሴ ድማ ናብቶም ህዝቢ ወሪዱ ነገሮም። ምዕራፍ 10 ትእዛዛት። እግዚአብሔር ድማ ከምዚ ዝስዕብ ኢሉ ተዛረበ። ካብ ምድሪ ግብፂ ካብ ምድሪ ባርነት ዘውፃእኩኻ ኣነ እግዚአብሔር ኣምላኽካ እየ። ብጀካይ ካልኦት ኣማልኽቲ ኣይሃለኻ። ኣብ ላዕሊ ኣብ ሰማይ ካብ ዘለዉ ኣብ ታሕቲ ድማ ኣብ ምድሪ ካብ ዘለዉ ኣብ ማይ ከዓ ኣብ ትሕቲ ምድሪ ካብ ዘለዉ ምስልን ስእልን ዘበለ ንዓኻ ኣይትግበር፣ ኣይትስገደሎም፣ ኣይተገልግሎም። ኣነ እግዚአብሔር ኣምላኽካ ቀና ኣምላኽ እዮ እሞ ንዝጸልኡኒ ሓጢኣት ኣቦታት ኣብ ደቂ ክሳብ ሳልሳይን ክሳብ ራብዓይን ወለዶ ዝቐጽእ ንዝፈትውንን ትእዛዛተይ ንዝሕልውን ግና ክሳብ ኣሽሓተ ወለዶ ምሕረት ዝገብር እየ። ኣነ እግዚአብሔር ስመይ ብኸንቱ ንዘለዓለ ከይቀጻዕኩ ኣይሓድግን እዮ እሞ ስመይ ስም እግዚአብሔር ኣምላኽካ ብኸንቱ ኣይተልዕል። ንመዓልቲ ሰንበት ቅድስቲ ጌርካ ክትሕልዋ ዘክር። 6 መዓልቲ እየ ተግባርካ ኩሉ ግበር። እታ 7ይቲ መዓልቲ ግና ናተይ ናይ እግዚአብሔር ኣምላኽካ ሰንበት እያ። ንዓ ንስኻ ወድኻ ኮነ ጓልካ፣ ግዝኡካ ኮነ ግዝእትኻ፣ ማልካ ኮነ ኣብ ውሽጢ ሃገር ዝነብር ስደተኛ ከቶ እዮ ኣይተእየዩ። ኣነ እግዚአብሔር ብ6 መዓልቲ ሰማይን ምድርን ባሕርን ኣብኣቶም ዘሎ ኩሉን ፈጠርኩ፣ ብ7ይቲ መዓልቲ ከዓ ኣዕረፍኩ። ስለዚ ኣነ እግዚአብሔር ንመዓልቲ ሰንበት ባረኽክዋን ቀደስክዋን። ኣብታ ኣነ እግዚአብሔር ኣምላኽካ ዝህበካ ምድሪ ዕድሜኻ ምእንቲ ክነውሕሲ ኣቦኻን ኣዴኻን ኣኽብር። ኣይትቕተል፣ ኣይትዘሙ፣ ኣይትስረቕ፣ ኣብ ልዕሊ ብጻይካ ብሓሶት ኣይትመስክር፣ ቤት ብጻይካ ኣይትተምነ፣ ሰበይቲ ብጻይካ፣ ግዝኡ፣ ግዝእቱ፣ ብዕራዩ፣ ኣድጉ፣ ገንዘብ ብጻይካ ዘበለ ኩሉ ኣይትተምነ። ህዝቢ ከም ዝፈርሐ ቁጽሪ 18። እቶም ህዝቢ ነጉድን መብረቕን ምስ ረኣዩ ደሃይ መለኸት ምስ ሰምዑ እቲ እምባ ድማ ክተክኽ ምስ ረኣዩ ፈሪሖም አንቀጥቀጡ፣ ርሕቕ ኢሎም ድማ ደው በሉ። ንሙሴ ድማ ንሰማዕ ኣሎና፣ ንስኻ ባዕልኻ ተዛረበና፣ ኣምላኽ ግና ምእንቲ ከይንመውት ኣይትዛረበና በልዎ። ሙሴ ኸኣ ነቶም ህዝቢ ሓጢኣት ምእንቲ ከይትገብሩ ፍርሓት እግዚአብሔር ምእንቲ ከሓድረኩም ኣምላኽ ክምህረኩም ኢሉ እዩ ዝመጸ እሞ ኣይትፍርሑ በሎም። እቲ ህዝቢ ኣብ ርሑቕ ቆመ። ሙሴ ግና ናብቲ ኣምላኽ ዘለዎ ግብ ዝበለ ጸልማት ቀረበ። ሕግታት ብዛዕባ መሰዊኢታት ቁጽሪ 22። እግዚአብሔር ድማ ንሙሴ ከምዚ በሎ፣ ንደቂ እስራኤል ከምዚ በሎም፣ ኣነ ካብ ሰማይ ከም ዝተዛረብኩም ባዕልኻትኩም ርኢኹም ኣለኹም። ብጀካይ ኣማልኽቲ ኣይትግበሩ፣ ኣማልኽቲ ብሩርን ኣማልኽቲ ወርቅን ንዓኻትኩም ኣይትግበሩ። ብመሬት ዝተሰርሐ መሰዊኢ ግበሩለይ። ኣብ ልዕሊ ድማ ኣባጊዕኩምን ኣብዕርኩምን ንዝሓርር መስዋዕትኩምን መስዋዕቲ ሰላምኩምን ሰው። ስመይ ከም ዝኸብር ኣብ ዝገበርኩሉ ኩሉ ቦታ ናባኹም መጽኤ ክባርኸኩም እየ። ብእምኒ መሰዊኢ እንተገበርኩምለይ ብጽሩብ እምኒ ኣይትንደቕዎ። ከመይ ብመጽረቢ ክትጸርብዎ ከለኹም ከተርስሕዎ ኢኹም። ሕፍረትካ ከይርአ ናብ መሰዊእየይ